ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ሕጂ እምበኣር ኣብ ቤት ትምህርቲ መባእታ ሰሎሙና ኢና ንርከብ ዘለና። ኣብ ከባቢ ፓራዲዞ እያ ትርከብ እዛ ቤት ትምህርቲ። ጥቓ ቤት ትምህርቲ ኣስመራ ሓፈሻዊ ልኡል መኮነን ትበሃል ዝነበረት፣ ምናልባት ገሌኹም ተማሂርኩምላ ክትኮኑ ትኽእሉ። ናብዚ ምፂእና ዘሎ ነዞም ትርእይዎም ዘለኹም ክቡር መምህር ልዕሊ 60 ዓመት ኣብ ሞያ ምምህርና ዝርከቡ ዘለዉ እዮም። ንዓና ምሂሮም ሕጂ እውን ገና ንደቅና ዝምህሩ ዘለዉ እዮም። ስለዚ ንኽብሮም ኢልና ኢና መፂና ዘለና። ከም ትርእይዎም ዘለኹም ከቢድ ስንክልና ናይ እግሪ እዩ ዘለዎም መምህር። እንተኾነ ግን ንሱ ከይዓንቀፎም ገና ኣብዚ ክብሪ ናይ ሞያ ተዋፊሮም ብዙሓት ዜጋታት ዘፍረዩ እዮም። ስለዚ እዞም ክቡር መምህር ምስኦም ነካይዶ ሌላ እዩ። መምህር እንኳዕ ደሓን ፀናሕኩም። እንኳዕ ደሓን መጻኹም። ሕራይ እሞ ምስ ተኸታተልትና ቅድሚ ምልላይና ቁሩብ ኣነ ካብ ዛዕባኹም ምስክርነት ክህብ። ኣቦይ ይምህረኩም ነይሩ። እወ። ሓቀይ እንዴ? እወ። መምህር ኣብርሃም እዩ ዝበሃል ኣቦና፣ ምህረኩም ነይሩ። ንስኹም ከዓ ንዓይ መምህርካን መምህርን ዳይሬክተርን ነይርኩም። ኩረ፣ ደቅና ከዓ ሕጂ ደቀይ ከዓ ኣብዚ ኣለዉ ትምህርዎም ኣለኹም ከዓ። ስንክልናኹም በዲህኩም ኢኹም 60 ዓመት ኣብዚ ሞያ እዚ ዘለኹም እሞ ካልኦት ከዓ ንዓኻትኩም የማስሎም። እንኳዕ ሓጎሰኩም ከዓ። ሓጎስ ሃብኩም። ሕራይ እሞ ምስ ተኸታተልትና ክነላልየኩም መምህር። እቶም ዝፈልጡ ፈልጡኹም እዮም፣ ዘይፈልጡኹም ከዓ። ብጣዕሚ የመስግን። ወዲ መምህር፣ ወዲ መምህር ክብለካ ትኸለኒ ካብ ዮናስ፣ ምኽንያቱ እወ። እታ መምህር ትብል ቃል ንገዛ ርሳ ንዓይ ፍልይቲ ስም ስለ ዝኾነት ብሓደ መንገዲ፣ ብኻልኣይ መንገዲ ድማ ወዲ መምህር ክብለካ ከለኹ ንክቡር ኣቦኻ መምህረይ መምህር ኣብርሃም ሓጎስ ክዝክር ብማለት ወዲ መምህር ክብለካ። እወ፣ ክብሪ ይስምዓኒ ንዓይ እውን መምህር። ኣይ፣ ሰላም ትኸውን እየ። እወ። ኩልኹም ኣብዚ ምሳና ዘለኹም ይኹን ኣብ ዝኾነ ይኹን ቦታ ኮንኩም ትከታተሉ ዘለኹም፣ ኣነ መምህር ገብረ መድህን ተኸስተ ኣርኣያ ይበሃል። ኣብዚ ሞያ እዚ ድማ 60 ዓመተይ፣ 60 ዓመት ኣብዚ ክቡር ኖብል ፕሮፌሽን ተባሂሉ ዝፅዋዕ ሞያ ኣገልጊለ ኣለኹ። ኣብዚ ሞያ እዚ ምግልጋል ድማ ኣዝዩ ክቡር ሞያ ከም ምዃኑ መጠን ንዓይ እውን ክብሪ ዝስምዓኒ። ልዕሊ እቲ ምልላይ ግን እዚ ሞያ እዚ እንታይ ይሓትት፣ ስለምንታይ ኣብዚ ሞያ እዚ ንክንድዚ ዓመታት ዝኣክል ከገልግል ክኢለ፣ ቀስ ኢለ ዝርዝር ሓደ ሓደ ነጥብታት ክህብ እየ። ጽቡቕ። ኣበይ ኢኹም ተወሊድኩም መምህር? ኣነ ዝተወለድኩሉ ዓዲ ኣብዚኣ ቀረባ ጥቓ ኣስመራ እያ። ምስ ጓግ ትበሃል ነይራ በቲ እዋንቲ። እወ። ኣብዚ እዋን እዚ ምስጋድ እያ ትበሃል። ምስ ጓግ ትበሃል ነይራስ ምስጋድ ኮይና ሕጂ። እወ። ኣብኣ ተወሊደ። እወ። ብርግጽ ካብ ንእስነተይ ጀሚሩ ቁሩብ ናይ ፖሊዮ ኢንፌክሽን ስለ ዝነበረ፣ ስንክልና ነይሩኒ እዩ። ግን ካብ ምስጋድ ክሳብ ራብዓይ ክፍሊ ኣብኡ ምስ ተምሃርኩ፣ ድሕሪ ራብዓይ ክፍሊ በቲ እዋንቲ ግዜ ናይ እንግሊዝ እዩ ዝነበረ። እወ። ስለዚ እቲ ሲስተም ናይ ኤዱኬሽን፣ ናይ ትምህርቲ ሲስተም 4-4-4 ሲስተም ዝበሃል እዩ ነይሩ። ኣርባዕተ መባእታ፣ ኣርባዕተ ማእከላይ፣ ኣርባዕተ ድማ ካልኣይ ደረጃ ወይ ድማ ሰከንደሪ ስኩል እንብሎ። ስለዚ ኣብቲ ኣርባዕተ መባእታ ኣብኡ ምስ ተምሃርኩ፣ ካብኡ ግን ኣብ ቤት ትምህርቲ ሕብረት ዝበሃል ሕጂ ቤት ትምህርቲ ሓድነት ተባሂሉ ዝፅዋዕ ዘሎ፣ እወ። ኣብኡ ናብ ካልኣይ ኣብ ማእከላይ ደረጃ ምስ ተሰጋገርኩ እወ። ኣብኡ እየ ዝመሃር ነይረ። ኣብዚ እዋን እዚ ካብ ምስጋድ ክሳብ እዛ ቤት ትምህርቲ እዚኣ ናይ ንግሆን ናይ ምሸትን ኢና ንምሃር ነርና። እታ ስልጣንያ ምሳዐ ሒዘ ዝወፍር ንግሆን ምሸትን እናተመላለስኩ እየ ኣብቲ ሓምሻይ ክፍሊ ኣብዚ ቤት ትምህርቲ ሕብረት። ካበይ ናበይ ትመላለሱ ነርኩም መምህር? ካብ ምስጋድ፣ ካብታ ዝተወለድኩላ ዓዲ ክሳብ ቤት ትምህርቲ ሕብረት። ብእግርኹም? ብእግሪ። ብእግሪ እናተመላለስኩ እየ። ብእግሪ እናተመላለስኩ እኳ እንተኾነ ግን ዋላ ሓንቲ ግዜ እውን ኣብኲረ ወይ ደንጉየ ኣይፈልጥን። ብርግጽ ሃልኪ ነይርዎ፣ ክብደት ነይርዎ፣ ለይቲ እየ ዝብገስ። ብፍላይ ኣብ ከባቢ ወርሒ ጥሪ ክኸውን ከሎ ኣእጋርካ ፍንካሕካሕ እናበለ እዩ። እወ። ግን ብኸምዚ እየ ዝብድሆ ነይረ። ኣብ ቤት ትምህርቲ ክንደይ ኪሎ ሜትር ኣቢሉ ይኸውን መምህር? 13፣ 14። 13 ክትከዱ፣ 13 ክትመጹ። እወ። 26 ኪሎ ሜተር። እወ። እሞ ከምዚ ዘለኩም ስንክልና ናይ እግሪ። እወ። እወ። ሕጂ ኣብቲ እዋንቲ እዚ ስንክልና ደሓር ካልእ ስለ ዝተወሰኾ እምበር፣ እወ፣ እወ። ክሳዕ ክንድዚ ሓያል ኣይነበረን፣ ግን ፈታኒ ድማ ነይሩ። ብዝኾነ መንገዲ ግን በትሪ ትሕዙ ነይርኩም ምርኩስ ሽዑ? ኣብቲ ናይ መጀመርያ ግዜ ብዙሕ ኣይኮነን። በብእዋኑ ዕድመ እናደፋእኩ ኣብ ዝኸድኩሉ ግን ሓንቲ ምርኩስ ይሕዝ ነይረ። እወ። ክሳብ መወዳእታ ድማ ብሓንቲ ምርኩስ እየ ዝኸይድ ነይረ። እዚ ክልተ ምርኩስ ጌርካ ምኻድ ኣብዚ ቀረባ እዋን ብዘጋጠመኒ ካልእ ናይ መውደቕቲ መስበርቲ። እወ። ከመይ ዓይነት ተምሃራይ ነይርኩም? ካብ ቀዳማይ ክፍሊ ጀሚረ ክሳብ ቲቸርስ ትሬኒንግ ኮሌጅ ብዲፕሎማ ዝተመረቕኩሉ ኣብ ነፍሲ ወከፍ ዓመት ብቀዳማይ ሳይ እናበልኩ ኣሕሊፈ። ጽቡቕ፣ ጽቡቕ። ሕራይ፣ ብድሕሪኡ ከመይ ቀጸለት እቲ ትምህርቲ? ናበይ ኣበልኩም? ኣብ ቤት ትምህርቲ ሕብረት ነይርኩም? ካብኡ ኸ? ካብ ቤት ትምህርቲ ሕብረት፣ እወ። ሓቦታተይ ምስዚ ዘሎ ኩነታት ከይትዳኸም፣ ብኡ ጌርካ ድማ ትምህርቲ ከይተቋርጽ፣ ተስፋ ከይትቆርጽ ገለ ብምባል ኣብ በለዛ ነይሮም ናይ ወንጌላዊት ሚስዮን ስዊድናውያን። እወ። ቦርዲን ነይሩ። ነቲ ናይ ሳፕላይ ባዕልና ንኸፍሎ ኣብኡ ተቐባልነት ሃብዎ ተባሂሉ ኣብ በለዛ ኣብ ቦርዲን ቀጺለ። እወ። ብድሕሪኡ ኣብ ሃይስኩል እውን ኣብ ገዛ ከኒሻ ቀጺለ። ካብ መጀመርያ ጀሚረ። እወ። ዋላ ተምሃራይ ከለኹ እንታይ ክትከውን ትደሊ እንተ ደኣ ተባሂለ መምህር ክኸውን እደሊ ዝብል ትምኒት ነይሩኒ። ስለዚ ኣብቲ ዝነበርኩ ናይ ሚስዮን ቤት ትምህርቲ እውን በቲ ዝነበረኒ ጻዕሪ ተፈታዊ ነይረ። ስለዚ ኣብቲ ቲቸርስ ትሬኒንግ ኮሌጅ ናይ ሚስዮን ኣብኡ ንኽኣቱ ተፈቒዱለይ። ብርግጽ ክብደት ነይርዎ እዩ፣ ምኽንያቱ ብገንዘብካ ኢኻ ትመሃር። ሕጂ እቲ ቤት ትምህርቲ፣ እቲ ወንጌላዊት ሚስዮን ፍሪ ስኮላርሽፕ ዝህቦም ነይሩ። ስታዲ ሎን ዝበሃል ድማ ነይሩ። ብስታዲ ሎን ን2 ዓመት ኣብቲ ቲቸርስ ትሬኒንግ ኮሌጅ ከይደ፣ ኣብኡ እውን ኣዝዩ ልዑል ነጥቢ ብምሓዝ ቀዳማይ ኮይነ። ካብ ኣዲስ ኣበባ ዩኒቨርሲቲ እኒ ዶክተር በርሀ በየነ ዝበሃሉ መጺኦም፣ ብኣታቶም እየ ተመሪቐ። ኣብታ ቤት ትምህርቲ ከለኹ እውን ሕጂ ከመይ ኣሎ እቲ ኩነታት ናይ ኮሌጃት ገለ ኣይፈልጥን። ኣብቲ እዋን እቲ ግን መምህር ኮንካ ክትምረቕ እንተ ደኣ ኮንካ፣ ብፍላይ ድማ ኣብ ከምዚ ዝኣመሰለ ዓበይቲ ኣብያተ ትምህርቲ ገለ ንእሽተይ ቡክለት ክትጽሕፍ ክትክእል ኣለካ። እወ። ኣን ኣይዲያል ቲቸር ብዝብል ኣርእስቲ ኣዝያ ኣገዳሲት ዝኾነት ቡክለት እውን ጽሒፈ ነይረ። ግዱስ ተምሃራይ ነይረ። ጽቡቕ። ሕጂ 60 ዓመት ኢኹም ጌርኩም ኣብ ሞያ ምምህርና። እዚ 60 ዓመት ከ እንታይ ዝእምት ዘሎ? ክሳብ ክንደይ ተምሃሮ ኣፍሪኹም ኣለኹም? ኣብዞም ንሪኦም ዘለና ተምሃሮ ጥራይ ኣብዛ ሰዓት እዚኣሲ ቀሊል ኣይኮነን ዝቑጽሪ ናይዞም ንኣሽቱ ቆልዑ። ኩሉ ሻዕ እናዘከሩኹም ዝነብሩ እዮም። ክንደይ ዝኾኑ ተምሃሮ ኣፍርየ ትብሉ እስከ? ኣብ ከሉ ብሓፈሻዊ ኣረኣእያ 50 60 ሽሕ ዝኸውን ተምሃራይ ኣፍርየ ኣለኹ ይብል። እወ፣ ቀሊል ኣይኮነን። እወ። ሕጂ እዚ ኩሉ ብሓፈሻ ክትሪኦ ከለኻ ክኸውን ከሎ ኣብ ኣዝዩ ልዑል ነጥቢ፣ ኣብ ኣዝዩ ልዑል ደረጃ ዝበጽሑን ኣብ ወጻኢ ኣዝዮም ኣገዳሲ ቦታ ዝሓዙ ደቂ እውን ኣለውኒ። በብእዋኑ እውን ከመይ ኣለኻ ዝብል መልእኽትታት ይሰዱለይ እዮም። ካብ ተራ ናይ ቢኤ ዲግሪ፣ ትሕቲኡ እውን ናይ ዲፕሎማ ጀሚርካ ክሳብ ፕሮፌሰራት ዝኣክል ደረጃ ዝበጽሑ ደቂ ከም ዘለዉኒ። እወ፣ ተምሃሮ ናትኩም ዝነበሩ። እወ። እወ። ሕጂ እዚኦም ተምሃሮ ናተይ ዝነበሩ ተምሃሮይ ጥራይ ዘይኮነ ደቀይ እየ ዝብሎም፣ ከም ዝወለድክዎም እወ። ገይረ ዝኣምን። ኣብ ከም ዝኣመሰለ ኩነታት እየ ጽቡቕ፣ ኣሕሊፈ እቲ ጽቡቕ። ክሳዕ ክንደይ ጸገም ትፈጥረልኩም እዛ እግርኩም? ክሳዕ ክንደይ ኢኹም ትጽመሙ? ኣብዚኣ ሰብ ክሳዕ ክንደይ ተጸግመካ ይብለኒ እንድዩ። እወ። እንታይ እዩ እቲ ጸገም? ብዙሕ ሰብ ከምኡ ይሽገር እዩ። ንዓይ እዚኣ እግሪ እዚኣ ጸገም ኣይኮነትን። ክልተ እግሪ ድዩ መምህር? ክልቲኡ ድዩ እቲ ስንክልና? ክልቲኡ እንድዩ። እወ። ብፍላይ ድማ ቁሩብ ማህረምቲ ኣጋጢሙ ነይሩ፣ መስበርቲ እውን ሳይ ምስ ኮነ፣ እታ ዝያዳ ግን እዚኣ ጸጋመይቲ። ጸጋመይቲ እያ። እወ። ከም ድላይ ኣብ ርሑቕ ንምንቅስቓስ ንምጉያይ ክሽገር ዝኽእል እኳ እንተኾንኩ፣ ኣብ ዝኾነ ይኹን ስራሕ ግን ጸገም ኣይኮነትን እዚኣ እግሪ እዚኣ። እወ፣ ትጸርዎ ስለ ዝኾንኩም እዩ። እቲ ንስራሕካ ፍቕሪ ስለ ዘለኩም እምበር ቀሊል ኣይኮነን። ተኣሲርኩም ነይርኩም ኣብ ግዜ ደርጊ? ኣብ ግዜ ሃይለ ስላሴ ይኹን ኣብ ግዜ ደርጊ ኣብ ኩሉ ብዙሕ ግዜ ይእሰር ነይረ። ኣሃ፣ ኣብ ክልቲኡ። እወ። እንታይ እቲ ምኽንያት መምህር? ፖለቲካዊ ምኽንያት እዩ። ፖለቲካ። እወ፣ ኣብ ግዜ ጀብሃ እዩ እቲ ንመጀመርያ ዝተኣሰርኩሉ። እወ። ካብ 1965፣ ሓደ ዓመት ድሕሪ እቲ ኣብ ስራሕ ምጅማረይ፣ ስሩዕ ናይ ጀብሃ ነይረ። እወ። ድሕሪኡ ገለ ገለ ቴክኒካል ኤረር ተረኺቡ፣ ንሱ ድማ ሓደ ተኣሲሩ፣ ምስ ተኣስረ ምልኽኻም መጺኡ፣ ብኡ ምኽንያት ኣብቲ ማእሰርቲ ኣትየ። ግን እቲ ብፍሉይነት ንዓይ ጥቕዓት ዝፈጠረለይ ኣብቲ ኣሰራርዓ ነናቱ መደባት ስለ ዘለዎ፣ እቲ ናተይ መደብ ቀጥታ ምስ ናይ ፈዳይን ሽዑ ክፍሊ መስዋእቲ ተባሂሉ ይጽዋዕ ነይሩ፣ በቲ ናይ ምስኦም ምትእስሳር ስለ ዝነበረ፣ ሓደ ካባና ድማ ምስ ተቐጥቀጠ፣ ተሓቢኡ ዝነበረ መሳርሒታት ሳይ ስለ ዝገበረ፣ ኣዝዩ ከቢድ እዩ ነይሩ። ክሳብ ኣብ ሞት ዘብጽሕ እዩ ነይሩ። ክልተ ሰለስተ ካብ ብጾትና እውን ንሞት ተፈሪዶም እዮም። ግን ዝኾነ ይኹን ቃል ኣይሃብኩን፣ ተቐጥቂጠ፣ ከቢድ ነይሩ። ከምዚ ኢልኩም ከለኹም? ክሳብ ሕጂ እቲ ምልክታት ኣሎ። እወ። ከብዲ እግረይ ፈጺሙ ተቐሊጡ እዩ። ከምኡ እናረኣዩኹም ከለዉ? እወ፣ ኣብቲ ጸገም ከም ዘለኩምስ እናረኣዩ እዩ ዝኹሉ። ዝኾነ ይኹን ኣይፍንፍነካን እዩ። እቲ ዝያዳ እውን እቲ ቀንዲ መሳርሒ ንሳቶም እዮም ዝብል ግምት ስለ ዘለዎም ዝያዳ ናባኻ እዩ ዘተኩር። እወ። ስለዚ ኣዝዩ ከቢድ እዩ ነይሩ። ብፍላይ እዚኣ የማነይቲ እግረይ ኣከራካሪተይ ፈጺሙ ነጢሩ ክሳብ ዝወጽእ ስታይ ኮይኑ ክሳብ ሕጂ እውን። እታ ጸጋመይቲ እግርኹም ጥራይ ዝነበረት እታ ጸገምሲ፣ እታ የማነይቲ ኸኣ ምስ ተኣሰርኩም ከም ትብልዎ ዘለኹም ማለት እዩ። ማእሰርቲ ከቢድ እዩ። እወ። ብፍላይ ድማ ምስ ከምዚ ዝኣመሰለ ምትእስሳር ዘሎ ኣዝዩ ሓደገኛ እዩ። እንታይ እንታይ ኢኹም ትምህሩ መምህር ነይርኩም? እስኪ እቲ ስራሕኩም ከመይ እዩ? እንታይ ዓይነት ትምህርቲ ትምህሩ ነይርኩም? ኣነ ዝፈትዎ ዓይነት ትምህርቲ እቲ ኣብ ዝኸድክዎ ቦታ ድማ እቲ እንታይ ዝምድቡኒ ዝነበሩ እወ። ኣብ ቁጽርን ሳይንስን እዩ። ኣሃ። ቁጽርን ሳይንስን እየ ዝምህር ነይረ። ነቲ ምምህርና ኣዝየ ዝፈትዎ፣ ብፍላይ ድማ ነቲን ሳብጀክት ኣዝየ ስለ ዝፈትዎን ኣድማዒ ስራሕ ዝሰርሕ ነይረ ድማ ይብል። ርእሰ መምህር ከኣ ነይርኩም? ኣብ ወንጌላዊት ቤት ትምህርቲ መንደፈራ እወ። ርእሰ መምህር ነይረ። ኣብቲ ርእሰ መምህር ዝነበርኩሉ እዋን ቁሩብ ሕጽረት ናይ መምህራን ነይሩ እዩ። እቲ ሚሽን ብዙሕ መምህራን ክሕዝን ክኸፍልን ቁሩብ ስታይ ስለ ዝጽገም። እወ። ስለዚ ርእሰ መምህር ኮይነ እምበር ስቲል ኣብኡ እውን መምህር እየ ነይረ። ክልቲኡ እየ ዘካይድ ነይረ። ብብልሑ ብፍሉይነቱ ትዝክርዎ ተምሃራይ? ሓዉ ነዚ ኣቐዲመ ክጠቕሰልካ ዝጸናሕኩ ንጸጋይ ተኣምራት ሓዉ እወ። ስቲፋኖስ ተኣምራት ዝበሃል ቬሪ ዳይናሚክ ዝኾነ ተምሃራይ ነይሩ። ኣብ ኣብ ኣሜሪካ እዩ ዘሎ። ብርሃነ ወልዳብ ዝበሃል ዝሓለፈ ዓመት ዝገርመካ ናይ 20 30 ዝኾኑ ደብዳቤታትን ስእልታትን ገለን ናይ ቀደም ዝነበሩ ተምሃሮ ሒዙለይ ዝመፀ ከምዚኦም ዝኣመሰሉ ይዝክር። ኣዝዮም ብዙሓት እንድዮም፣ ግን ካብቶም ኣዝዮም በላሕቲ ዝነበሩ ተምሃሮይ ከምዚኣቶም ዝኣመሰሉ ይዝክር። ቀሊል ነገር ኣይኮነን መምህርና። ተወፋይነት ሓትት፣ ምድላው ሓትት፣ ላዕልን ታሕትን ምባል ይሓትት። ከመይ ሰጊርኩሞ? ጌና እውን ኣብኡ እንዲኹም ዘለኹም? እቲ ናህርኹም ከመይ ኣሎ ክትጅምሩ ከለኹም ኣብዚ ዕድመ እዚ? ዝኾነ ስራሕ ከተድምዓሉ እንተ ደኣ ኮንካ ክትፈትዎ ኣለካ። ኣነ እቲኣ ኮር ወይ ድማ እታ ቀንዲ ነጥቢ እያ ዝብላ፣ እቲ ክትሰርሖ ተመዲብካሉ ዘለኻ ወይ ድማ ትኣትዎ ዘለኻ ስራሕ ትፈትዎ ዲኻ ኣይትፈትዎን፣ እሱ እዩ እቲ ወሳንነቱ። ስለዚ ኣነ እቲ ብመሰረቱ እቲ ሞያ ኣዝየ እየ ዝፈትዎ። እቲ ስራሕ ኣዝየ ስለ ዝፈትዎ ድማ ዝኾነ ይኹን ብድሆ ከሰንፍ ይኽእል እዩ ዝብል እሳ የብለይን። ከቢድ ምድላዋት እየ ዝገብር። ኣብ ቅድሚ ተምሃሮይ ዝኾነ ትኹን ንእሽተይ ተሕፍር ነገር ከይትርከበኒ ብዘይመጠን እየ ጥንቀቕ ነይረ። ኣብ ስራሕ ዝኾነ ይኹን ጸገም ኣጋጢሙና ኣይፈልጥን እዩ። ከምኡ ዝኾነሉ ምኽንያት ድማ ሓደ ኣብ ዝኾነ ይኹን እዋን ልዑል ምድላው እየ ዝገብር። ካልኣይ ነገር ድማ ኣዝየ ስለ ዘፍቅሮ እቲ ስራሕ ክብደት ርእየሉ ኣይፈልጥን። ዕግበት ኣለኩም። እዋ። መጽሓፍቲ ከኣ ተንብቡ ኢኹም መምህር ብብዝሒ? መጽሓፍቲ ክሳብ እዚኣ ሰዓት እዚኣ እውን ከየንበብኩ ክድቅስ ኣይክእልን። ፍቕሪ ናይ ምንባብ ኣለኒ። ሕጂ ከም ሓቂ ካብቲ ተምሃራይ ኮይነ ቤት ትምህርቲ ዝመሃሮ ዝነበርኩ ስራሕ ምስ ጀመርኩ መጽሓፍቲ ብምንባብ ዝወሰድኩ መጽናዕቲ ሰርቲፊኬት ኣይትረኽበሉን ኢኻ፣ ኣይወሃበካን እዩ። ግን ካብ ኣብ ቤት ትምህርቲ ኣብ ስራሕ ምስ ተመደብኩ ካብ መጽሓፍቲ ዝረኸብክዎ ፍልጠት ይበዝሕ። እንታይ ዓይነት መጽሓፍቲ ኢኹም ተንብቡ ዝያዳ? ኩሉ ዓይነት መጽሓፍቲ እንደ ዝኾነ መጽሓፍ፣ መጽሓፍ እንድሕር ከየንበብኳ ሸለል ኣይብላን እየ። ኣውራ ግን ሓደ ካልኩሌሽን ዘለዎ ናይ ሳይንስ ወይ ናይ ማትስ ኣብ ስራሕ እዋን ኣብዚአን እየ ዝቃለስ። ኣብዚ ምስ ዓበኹ ኣብ ከምዚ ዝኣመሰለ ኣብ ምሕደራታት ኣብ ገለ ገለ ሳይንስ ኮንኩ ድማ ፖለቲካል ቡክስ ካብ መጠን ላዕሊ እየ ዝፈቱ። ኣዝየ እየ ዝግደሰሉ። ዝኾነት ብዝኾነ ይኹን ጸሓፊ ደራሲ ዝተደርሰት መጽሓፍ ኣይተሕልፍዋን። ጽቡቕ። ሕጂ ንሪኦም ዘለና ገሊኦም መምሃራን ደቂ ደቅኹም እዮም ንዓኹም ኣብዚ ዝሪኦም ዘለኹ። ምስዞም ኣብዚ ደረጃ ዕድመ ዘለዉ መምሃራን ክትምህሩ እንታይ ይስምዓኩም? ኣዝየ ይፈትዎም። መሳቶይ ኮይኖም እዮም ዝስምዑኒ። ኣብ ዝኾነ ይኹን እዋን ድማ ምስ ደቀይ ምስኦም ንኣሽቱ መምህራን ምዕላል ኣዝየ ደስ ዝብለኒ። ኣብዚኣ እዛ ወዲቐ ከለኹ ኣብዛ ፀሓይ እንድሕር ርኢኻ እውን ቁሩብ ዕረፍቲ ዘላቶ መምህር እንድሕር ኮይኑ ኮፍ ኢሉ ምሳይ ከዕልል ይፈቱ። ኣነ ይፈትዎም፣ የቕርቦም፣ እሶም ይፈትዉኒ። ስለዚ ከም ደቀይ ከም መሳቶይ እምበሪ ከም ንኣሽቱ መዘናይ ኣይኮኑን። ስለዚ ምስዚኣቶም ዶ ይዕለል ብዝብል ዓይነት መልክዕ ዝሪኦም ኣይኮንኩን። ሓደ ንሶም ጥራይ ኣይኮኑን እኮ ካባይ ገለ ተመክሮ ዝወስዱ። ኣነ እውን ካባታቶም ዝወስዶ ተመክሮ ኣለኒ። ኣብዚ እዋን እዚ እንታይ ዓይነት መንገድታት እዮም ዝጓዓዙ ዘለዉ ከጽንዕ እውን ይደሊ። ቁሩብ ሳይ እንተ ደኣ ኮይኑ ኣጆኹም ናይ ምባል ድማ ባህሪ ኣሎኒ። ኩሉ እቲ ሒዞሞ ዘለዉ ሞያ ክሳዕ ክንደይ ከኽብሮም ከም ዝኽእል እንተ ደኣ ፈትዮሞ ግን ምኽንያቱ ዝኾነ ይኹን ሞያ ድሕር ዘይፈቲኻዮ ኣየኽብረካን። ስለዚ እንተ ደኣ ፈትዮሞ ክሳዕ ክንደይ ከኽብሮም ከም ዝኽእል። እዋ። ኣበይ ኣበይ ኣብያተ ትምህርቲ እስከ ጠቕሱልና መምህር? ክንደይ ዝኾነ ኣብያተ ትምህርቲ ኢኹም ምሂርኩም? ብዙሕ እዩ፣ ተተመላሊሰ ደኣ ኮይኑ እምበር፣ እወ። በለዛ 2 ዓመት 3 ዓመት ትጸንዕ፣ ድሓር ኣብ ካልእ ይቕየር፣ ናብኡ ይምለስ። መንደፈራ ነይረ፣ ጸዓዘጋ ነይረ፣ ኣብዚ ከባቢ ከረና ገለ ነይረ፣ ኣብ መንደፈራ ነይረ፣ ዓዲ ቀይሕ ነይረ። ዳርጋ እቲ ኣብዚ ብዙሕ ኣብያተ ትምህርቲ ከይደ። እወ። ገሊኡ ክልተ ሰለስተ ግዜ፣ ብፍላይ እዚ ኣብቲ ናይ ሚሽን ከለኹ፣ እወ። እተን ኣብያተ ትምህርቲ ውሑዳት ስለ ዝኾና ትመላለሰን ኢኻ። ኣብኡ ድማ ዝበዝሕ ኣብ ኣስመራ ኣብ ገዛ ከንሻ ነይረ። እወ። ኣብዚኣ ሓድነት ነይረ፣ ኣብ ዓዲ ሰጉዶ ነይረ፣ እወ። ኣብዚ ኪዳነ ምሕረት ዝበሃል ቤት ትምህርቲ ምስ ተወርሰ ማእከላይ ከተማ ቤት ትምህርቲ ተባሂሉ ዝፅዋዓሉ ዝነበረ ኣዝዩ ብዙሕ ቤት ትምህርትታት እየ ከይደ። ፅቡቕ። ናይ ቀደም ተምሃሮ ኣብ ትምህርቲ ዝነበሮም ተገዳስነት ወላ ንስኹም እውን ዝነበርኩምሉ ከመይ ይግለጽ? ሕጂ ናይ ቅድም ተምሃሮ ኣብ ትምህርቲ ዝነበሮም ተገዳስነት እዚ ሕጂ ዘሎ ተምሃራይ ንምንኣኣስ ዘይኮነ ኣብ ምውድዳር ደረጃ በፂሕካ ናይ ቅድም ዝነበሩ ተምሃሮ ዝነበሮም ተገዳስነት ዝያዳ ይመስል ዝብል ግምት ኣለኒ። ርዱእ ምኽንያት ኣሎ። እወ፣ እወ። ብዙሕ ፀቕጥታት ሃርድሺፕ የሕልፉ እዮም ነይሮም። ሕጂ ራእይ ነይርዎም ንሳቶም ክዓቢ እየ፣ እንተ ደኣ ተማሂረ ክዓቢ እየ ዝብል። ስለዚ ብእግሪ እናተጓዓዝካ ኢልኩም። ተጓዓዙ። እወ። ይዝከረኒ ኣብ በለዛ ከለኹሲ ካብ ኳዜን፣ ካብ ዓዜን፣ ካብ ገለ፣ ካብዚ እናመፁ እዮም ናብ በለዛ ዝመሃሩ ነይሮም። ብእግሪ። ዓርቢ ምሸት ይኸዱ፣ ባሕሪ እዮም ዝቐንዩ። ካብ ባሕሪ ርብዒት ድዮም ክልተ ርብዒት ሓሪጮም ሒዞም መፂኦም ጉንዲ ተሰኪሞም ኣብኡ ስታ ይኾኑ። ኣብ ገለ ተፀጊዖም መግቦም ብኸምዚ ፃዕሪ ዝሓልፍ ናይ ግድን ንቡር እዩ ዝያዳ ብልጫ ክህልዎ። ስለዚ እዚ ከም ዝኣመሰለ ፍሉይነት ነይርዎ ይብል። ናብዛ ሞያኹም ክኸይድ መምህር፣ ገሊኡ ኣብ ዘመጉሰኩም ነዊሕ ዓመታት ብምስራሕኩም ኣሎ። ገለ ኸዓ ከማይ ኢልካ ኣለኻ ዝብል እውን ኣይሰኣንን ይኸውን። እስከ ንኽልቲኡ እዚ ብኸመይ ኢኹም ትእንግድዎ? እወ፣ ኣብ ኣፈይ እውን ይብሉኒ እንድዮም። ከማይ ኢልካ ኣለኻ መምህር ገለ? እወ። ንሞያ ብሞያነቱ ዘይኮነ ብቁጠባዊ መልክዑ ይርእይዎ እዮም። እዚ እቲ ዝኸፍአ ካብ ሓንጎል ናይ ደቂ ሰባት ክሕከኽ ዘለዎ ዓይነት ኣረኣእያ እዩ። እወ። ምኽንያቱ፣ ኣብ ዓለም እቲ ዝሃብተመ ሰብ መን እዩ እንተ ደኣ ኢሎም ንኣነ መምህር እዩ ምበልኩ። ርዱእ ጭብጥታት ከምፅኣሉ ይኽእል። እወ። እቲ ዝኸበረ ስራሕ ድማ ስራሕ መምህርና እዩ። እዞም ኣብ ዝተፈላለየ ስራሕ ተዋፊሮም ዘለዉ ሰባት ኩሎም ብመምህር ዝሓለፉ እዮም። መምህር እንተዘይነብር ንሳቶም ከም ሰባት ምሃለዉ ምናልባት ብድንቁርና፣ ግን እቲ ሞያ እቲ ኣይምሃለውዎን ነይሮም። ስለዚ በዚ መልክዕ እዚ ስለ ዝርእዮ ከምኡ ይብሉን እዮም። ቁሩብ፣ ምሳኻ ዝነበሩ በዓል ገለ፣ በዓል ገለ፣ በዓል ገለ ኣይትርእዮምን፣ ኣበይ ኣለዉ፣ ንስኻ ኣበይ ኣለኻ ገለ ይብሉን እዮም። ግን ኣነ ንሳቶም፣ ኣነ በቲ ዓይኒ ናተይ ንሳቶም ኣብ ታሕተዋይ ዓዘቕቲ፣ ኣነ ድማ ኣብ ክብ ዝበለ ቦታ ኮይኑ ንዖም ትምት ዘለኹ ሰብ እየ። ብልጫታት ክህልዎም ይኽእል ይኸውን፣ ግን ናተይ ብልጫ ዕግበት ኣለዎ። ሕጂ፣ ንስኹም ተፍርይዎ ዘለኹም ሰብ ኢኹም ተፍርዩ ዘለኹም። ንሃገር ዝርከቡ፣ ንሃገር ዘገልግሉ ኢኹም ተብሉ ዘሎ። ሕጂ እዚ ናትኩም ብገንዘብ እውን ዝትመን ኣይኮነን። ኣይኮነን። እቲ ተበርክትዎ ዘለኹም። ሕጂ እወ። ከም ሓፃር ርእስታይ ክረትዓሎም ዝኽእል ንዖም። እወ። እቲ ንሳቶም ዘለዎ ብሓንቲ መዓልቲ ክዓኑ ዝኽእል እዩ። ክጠፍእ ዝኽእል። ብዝኾነ ይኹን መንገዲ ክጠፍእ ዝኽእል እዩ። እቲ ኣነ ዘፍርዮ ዘለኹ ሓንጎል ግን ነባሪ እዩ። ንስኻትኩም ኣብ ገለ ቦታ ምስ ተኣሊኹም እውን ዝዝክረኩም የለን። ፍርያት የብልኩምን። ኣነ ግን ኣብ ሙሉእ ዓለም ተዘርጊሑ ዘሎ ናተይ ፍረ ይዝክረን። ስለዚ ኣነ ካባኹም ይህብትምን ይኽብርን ዝብል፣ 50 ዓመት ኣቢሉ እየ ዝርእየኩም። ኣነ ብሓንቲ ምርኩስ ኢኹም ሰለይ እናበልኩም ትኸዱ። ጸኒሕኩም ድሕሪ ገለ ዓመታት ከኣ ብፍላይ ኣብቲ ማእሰርቲ ኣብ ግዜ ደርጊ ሃይለ ስላሴ እውን ከም ዝበልኩሞ እታ ካልኣይቲ እግርኹም እውን ጸገም ገጢምዋ ክልተ ምርኩስ ክትሕዙ ከኣ ደሓር። ሕጂ ከኣ ዓረብያ ሒዝኩም ነይርኩም። ኣብዚ ቀረባ እዋን ብጀሶ ተገይሩልኩም ነይሩ እግርኹም። ኣብዚኣ ከኣ ኣብ ዓረብያ ከኣ ርኢናኩም። ገና ግን እቲ ስራሕ ትቕጽልዎ ኣለኹም። እቲ ሓሚመ ጸሚመ ዘይብሉ ርኡይ ጸገም እዩ እዚ ሕጂ። እዚ ናትኩም ገሊኡ ምኽንያት ዝፈጥር ኣሎ። ዘየለ ምኽንያት ፈጢሩ ካብ ስራሕ ዝበኩር ኣሎ። እስኹም ግን እዚ ኩሉ ደረጃታት ስንክልና ኣየንቀፈኩምን። እንታይ ትብሉ እስከ ብዚ መምህር? ሰብ መዓስ እዩ ዝሓምም እንድሕር ኢልና፣ እቲ ኣተሓሳስብኡ እንድሕር ሓሚሙ ጥራይ እዩ ዝሓምም። ሕጂ እዚ ናይ ናቹራል ስንክልና ሕማም እውን ኣይኮነን። ሓደን ቀንድን ቃንዛ የብለይን። ኣብቲ እዋኑ ከቢድ ስቓይ ኣሕሊፉ እኳ እንተኾነ ቃንዛ ዝበሃል የብለይን። ቃንዛ እንድሕር ዘይብልካ ሕሙም ኣይኮንካን። ስለዚ ዘመኽንዮ ምኽንያት የብለይን። ካልእ እዚኣ ክልተ ምርኩስ ዝሓዝኩ ሕጂ ኣብዚአን ቅድሚ 5 ዓመታት እምበር ዋላ እቲ ምቕጥቃጥን ገለመለን ይምጻእ ብሓንቲ ምርኩስ ደኣ እምበር ብክልተ ምርኩስ ኣይከድኩን። ኣብዚኣ ቀረባ እዋን ግን ኣዝየ ተሃስየ ኣብዚ ናይ ምሕኩልቲ ማህሰይቲ ምስ ኣጋጠመ ብክልተ ምርኩስ ይኸይድ ነይረ። እዛ ጀሶ ኸ መዓስ እያ መጺኣ? ሕጂ ናብኣ እንድየ ክመጽእ። ብክልተ ምርኩስ እናኸድኩ ከለኹ እዚኣ ጀሶ ልክዕ ኒው የር፣ ድሮ ኒው የር። እወ፣ ጥሪ ስታይ ኮይና ንኣርባዕተ ሓሙሽተ መዓልቲ ቁሩብ ተሳቕየ። ካብኡ ጀሶ ምስ ተገብረት ግን ጽባሕታ ጀሶ ዝተገብረትለይ መዓልቲ ዓረብያ ገይረ ናብ ስራሕ ወፊረ። ክድቅስ ኣይደልየኹን። ምኽንያቱ እንታይ ፍርሒ ኣሕዲረ እንድሕር ደቂሰ የለኹን ብኡ ገይረ ክለምስ እየ። ስለዚስ ክንቀሳቐስ ኣሎኒ። ወልደ ገርጊስ ክርእየኒ ምስ መጸ ጽባሕ ቁሩብ እንድሕር ደገፍ ኣድልዩኒ ድግፈኒ ግን ክመጽእ እየ ኢለ ሓንቲ መዓልቲ ክልተ መዓልቲ እናደፍኡኒ ኣምጺኦምኒ። ካብኡ ንኔው ዋላ ባዕለይ እውን እስታይ ገይረ እየ። ጽቡቕ። ድኻም ይስምዓኩም ዶ መምህር? ምስልቻው ገለ ይስምዓኩም ዶ ሕጂ? እቲ መንፈስኩም ከመይ ኣሎ? ምስዚ ዕድመ ማለት እየ። እቲ ዕድመ ኦፍ ኮርስ ኩሉ ግዜ ዕድመ ወሳንነት ኣለዎ እንዲ ኣብቲ ሓይሊ። ቁሩብ ድኻም ይስምዓኒ እዩ። እቲ ዝስምዓኒ ድኻም ግን ኣካላዊ እዩ። ኣካላዊ ደኣ እምበር ንስራሕ ዝዕንቅፍ ኣይኮነን። ድሓር ስራሕ ናተይ ስራሕሲ ኮፍ ኢልካ ኣብ ስታይ ኮንካ ገለ ገለ ዲዛይን ምድላው፣ ምጽሓፍ፣ ምንባብ፣ እዚ እንድሕር ኮይኑሲ ክሳዕ ክንድዚ ሓይሊ ዝሓትት እውን ኣይኮነን፣ ሕልና ጥራይ ዝሓትት። ብዙሕ ግዜ ኣነ እውን ዘስተውዕለልኩም መምህር ተዛራባይ ኣይኮንኩምን፣ ሱቕ በሃላይ ኢኹም፣ ሰማዒ ኸኣ ኢኹም። እዚ ካብ ቀደም ዝነበረ ባህሪኹም ድዩ? እወ። ብዙሕ ተዛራባይ ኣይኮንኩምን። ብዙሕ ክዛረብ ኣይደልን እየ። ከዕልል ከለኹ ምስ ክሰምዓንን ክርድኣንን ዝኽእል ሰብ ጽቡቕ ገይረ እየ ዘዕልል፣ ምዕላል እፈቱ እየ። ብፍላይ ኣብ ዘዕልለሉ ግን ታሪኽ ዘለዎ ዕላል እየ ዝፈቱ። ኣብ ኣኼባ ግን ዝስምዓኒ እየ ዝዛረብ። እወ፣ ርእይቶ ትህቡ ኢኹም። ጽቡቕ። እሞ ናብ ሓዳር ናብራ ክንመጽእ መምህር፣ ከመይ ሓዳር ናብራ እንታይ ተዕልሉና? ውሉዳት ኣለውኹም ዶ? እወ፣ ናብራ ኣሎኒ። ክንደይ ወሊድ፣ ክንደይ ፈሪኹም? ትሽዓተ ደቂ ኣለዉኒ። ምስ ደቂ ደቀይ ከባቢ 40ታት በጺሐ ኣለኹ። ጽቡቕ፣ ጽቡቕ። እግዚኣብሔር ሂብኩም። በዓልቲ ቤትኩም ከለዋ ዶ? ኣላ። ሰርሓ ድየን? ወል፣ ትሰርሕ እያ፣ ትሰርሕ እያ ክብል ከለኹ ሕጂ እቲ ዝኸበረ ስራሕ ናይ ጓል ኣንስተይቲ እንታይ እዩ? ገዛ ምእላይ እዩ። ስለዚ ሃውስ ዋይፍ። ሃውስ ዋይፍ። ጽቡቕ፣ ጽቡቕ። ኩነታት ጥዕና ክንሰግር መምህር። ከመይ ኢኹም ኣብዚ? ዝኾነ ይኹን ውሽጣዊ ሕማም ዝበሃል የብልን። የብልኩምን። ውሽጣዊ ሕማም የብለይን። ብኡ ምኽንያት ተሸጊረ ኢለ ናብ ሓኪም ዝኸድኩሉ፣ ሓኪም ትኸደሉ እዋናት ኣሎ እንድዩ። እወ። ግን ውሽጣዊ ሕማማት ኣሸጊሩኒ ኢለ ብምጭናቕ ናብ ሓኪም ዝኸድኩ እዋን የብለይን። ውሽጣዊ ሕማም ዝበሃል ፈጺሙ የለን። የለን። ሽኮር የብለይን፣ ደም የለን፣ ገለ የለን፣ ኩሉ ነገር ጽቡቕ። ኖርማል እዩ። እዚ ወልፍታት ገለ የለን? ወልፍታት ብግዜ ንእስነት ነይሩ ክኸውን ይኽእል፣ እወ። ኣብዚ እዋን እዚ ኖ። የለን። ብዘይ መነጽር ዲኹም ተንብቡ መምህር? ኣብዚአን 3 4 ዓመታት እዚኣተን መረፅን ክጥቀም ይኸውን እዩ። እወ። ካብ ብዙሕ ምንባብ ክኸውን ይኽእል። ክሳብ ሽዑ ግን ብዘይ መነፅር ከም ድላየ እየ ዘንብብ። ሕራይ እሞ መምህር፣ ኣብዚ ትብልዎ ዘለኹም ጦብላሕቱ ከካፍለና ርእሰ መምህር ቤት ትምህርቲ ሰሎሙና መምህር ወልደ ጊዮርጊስ ወልዱ ኣብዚ ንዕድመኩም መምህር። ርእሰ መምህር ናይ ቤት ትምህርቲ ሰሎሙና እየ። ሌላና ምስ መምህር ኣብዛ ምምስራት ናይዛ ቤት ትምህርቲ እያ። ከም ነባሪ ናይዚ ከባቢ እዛ ቤት ትምህርቲ ክትምስረት ከላ ዓብዪ ኣበርክቶ እዩ ነይርዎም። እወ። ኣበርክቶ ነይርዎም። ስንኩል ክንሶም፣ ኣበርክቶኦም ብዙሕ እዩ ዝገርመካ። ልዑል ኣበርክቶ ነይርዎም። ብሓሳብ፣ ብተግባር ክተሓጋገዙና ጸኒሖም። ብድሕሪኡ ከኣኒ ብቕያር እውን ናብዚ ቤት ትምህርትና መጺኡ፣ ከፊትና ምስ ኣዳለናያ ናብዚ ቤት ትምህርትና መጺኦም ክሰርሑ ጀሚሮም። ኣብዚ ክሰርሕሉ ዝጀመሩ ዓብዮም ደበርክቱ ኮይኑ ኣይስምዓካን እዩ። ንሶም ግን ሓንቲ ደቂቕ ከማን ኣብ ብላሽ ኣይሕልፍዋን እዮም። ኩሉ ግዜ ኣብ ስራሕ ምስ ተጸምዱ እዮም። ንመምህራን ትምህርታዊ መሳለጥያ የዳልውሎም። ንዓይ ኣብ ስታስቲካዊ ስራሓት ይሰርሑለይ። ስታስቲካዊ ስራሓት ምስ ዕድመ ክጋገዩ፣ ምስ ዕድመ ክድንጉዩ ኢኻ ትጽበ። ፍጹም ኣይጋገዩን እዮም። ኣነ ዝኾነ ስራሓት ብኢደይ ተዘይሓሊፈ ኣይኣምንን እየ ነይረ። መምህር ምስ መጹ ግን ሙሉእ ብሙሉእ ኮምፒውተር እዮም። ጽሕፈቶም መወዳድርቲ የብሉን። መልካ ብቅድሜኻ ተገቲሩ ኮምፒውተር እዩ። ማህደር ናይዚ ቤት ትምህርቲ እዩ፣ መዝገብ እዩ። ዋላ ብዙሕ ሓሳባት፣ ብዙሕ ርእይቶታት እዮም ድቡና። ካብኦም ኢና ንውከስ። ስንክልንኦም እኳ ዝጸንሐ ስንክልና እንተኾነ፣ ናይ ቀደም ተነበሮም እኳ፣ ኣብዚ ግዜ እዚ፣ ምስዚ ዕድመ እዚ ዘጋጠሞም ስንክልና ግን ኣብ ስራሕ መጺኦም ክሰርሑ ትጽቢት ኣይነበረንን ኣነ። ከቢድ መስበርቲ ይጋጢሞም። ነዚ ከቢድ መስበርቲ ግን ከም ዋጋ ኣይሓሰብዎን። ትስየ ክወፍር እየ ኢሎም። ዋእ፣ ትወፍሩ? ትመጹ? እወ። ዋላ ዊልቸር ጌርኩም ተመጺኹም፣ ኣነ ከኣ ኣብዛ ጎንኹም ኣለኹ። ከምታ ዝረኣኻዮም ከኣ፣ ሕጂ ድሮ ነዛ ዊልቸር ደርብዮም፣ ጀሶኦም ተቢሉ ኣብ ጽገና በጺሖም። ብሓያል ሞራል ናቶም ከኣ፣ ብሓያል ኒሕ ናቶም። ኣብዚ እዋን እዚ ወዲ 80 ዝኣክል ሰብ፣ ወዲ 70ን ገለን፣ ርኹመሽ ይብል እምበር። ሕጂ ድርብ ድርርብ እዩ ዘለዎም። ናቶም ፍሉይነት ስንክልና ኣለዎም። እሞ ኸኣ ናይ እግሪ ስንክልና እዩ። ብእግሪ ኢና ንንቀሳቐስ። ካብቲ ዝረሓቐ ክሳብ እቲ ዝቐረበ ነዊሕ ዓመታት እዮም ተጓዒዞም መምህር። ክንደይ እዮም ኣፍርዮም። ሕጂ እዚ ምስዚ ብምትእስሳር ምስ ገለ ኣሎ ትህኪት ዘጥቅዖ፣ ምኽንያት ዘብዝሕ፣ ካብ ስራሕ ክበኩር ዝደሊ፣ ዘሎን ዘየለን ምኽንያታት ኣኻኺቡ ዝመጽእ ኣሎ። ሕጂ እዚ ምስዚ ናይ መምህር ውፉይ ምዃን እሞ ካብቲ ርእሲ ስንክልናኦም ኣብ ከምዚ ዝኣመሰለ ስራሕ እሞ ከም ትጠቕሰልና ዘለኻ ካብ ዝቐረባ እዋንካ ተደራቢ ማህረምቲ ኣጋጢሞም ኣብ ርእሲ ዘላታ ተወሳታ ኮይኑ። እስከ ንኽልቲኡ እነጻጽር። ክነጻጸር ዘይክእል ነገራት እንጂ ሰማይን መሬትን እዩ። እዚኦም ሲ ደፍረይዎም ኣእላፍ እዩ። ኣብዚ ኩሉ ዓመታት ትብሎም ዘለኻስ ሓደ ካብ ፍርያቶም እየ ማለት እኮ። ኖ ንሶም ኣነ 30 ገለን ዓመት ገይረ ኣለኹ፣ ክንደይ የፍርየ ኣለኹ? ብናተይ ተገሚትካዮ። ድሮ በዚ ቤት ትምህርቲ ሒዝናዮም ዘለና ተምሃሮ እንደርኤ ኣብ ሓደ እብረስ ክንደይ ኣለዉ? ኣሽሓት እዮም። ስለዚስ ብዙሓት እዮም። ክሳዕ ፕሮፌሰራት ዝበጽሑ ተምሃሮ ከም ዘለዎም ኣኣምን። ክሳዕ ዓበይቲ መራሕቲ ሃገር ዝቕበሉ ጀጋኑ ደፍረዩ መምህር ከም ምዃኖም ንሶም እውን ኣብቲ ጅግንነት ዘለዎ እዮም። መምህርና ጥራሕ ኣይኮነን፣ ኣብቲ ሃገራዊ ኣበርክቶ እውን ልዑል ተራ እዩ ነይርዎም። ነይርዎም እዮም። ናቱ ግደ እውን ጸቕጢ ነይርዎም እዩ። በቲ ታሪኾም ኣዕሊሎምኒ፣ እንታይ ደኣ ከምዚ ኢልኒ? ኖ፣ ከምዝን ከምዚ ኣቕሊሎም እዮም ከማን ርእዮሞ እቲ ዘጋጥሞም ክገርመካ። ኣፍኩስ ኣቢሎም፣ ሓን ከምዚኣ እንድያ ኣጋጢማትኒ ነይራ ኢሎም። ኣብኡ ኣበርክቶኦም እውን ቀሊል ኣይኮነን። ኩለንትናዊ እዮም። ሃገራዊ እዮም። መምህር እዮም። ኣብነት እዮም። ንኹሉ መስትያትና እዮም። መስትያትና። ንሕናስ እንታይ ክንመስል ከም ዝግባኣና እሶም እዮም መስትያትና። ትህኪት ኣይፈልጥዎን እዮም። እንተ ደኣ ተሃክዮም ሓሚሞም ኣለዉ ማለት እዩ ጥራሕ፣ ካልእ የብሉን። እንተዘይሓሚሞም ኣብዛ ቤት ትምህርቲ ኣለዉ። ምርኩስ ገይሮም እዮም ዝመፁ ነይሮም። ምርኩስ ብክልተ መርኩስ ኣብ ገሊኡስ ክድይብዎ ክእሉ ድዮም? ርኢኻያ ተኾንካ ስካላ ስከፍ ዓጅቦም እዩ ንሶም ግን ሙሉእ እንዴ እንታይ ኮይነ እዮም ዝብሉ። ሕጂ ንኩሉ ኣብነት ዝኾኑ ኣቦ እዮም እዚኦም። Thank you መምህር፣ ዕድመን ጥዕናን ንምነየልካ። ዝሓለፈ እዋን ከዓ ንእሽተይ ዝኽሪ ጌርኩምሎም ነይርኩም ኣብዛ ቤት ትምህርቲ። እወ፣ ንኽብሮም። እስኪ ከመይ ነይራ እታ ስነ ስርዓት? ዓብዪ ኣይኮነን። ንእሽተይ እንድዩ፣ ከምዚ ናይ ስድራ ቤት ናይ ቡን መደብ እዩ። ብሓንሳብ ብምኽንያት 60 ዓመት ምስርሖም ኣመልኪትናስ ብሓባር ቡን ደይሰቲ ኢልና ምስዞም ብፆትና ኮይና ኢና ኣብዒልናሎም። ክንዲ ዓቢ ክርእይዎ እምበር ዋላ ሓንቲ ቁም ነገር ዝገበርናዮ ኣይኮነን፣ ግን እሶም ክንዲ ዓቢ ክርእይዎ ናይ ቡን መደብ ዘይንገብረሎም ኣብታ ናይ ዕረፍቲ ግዜ እኳ። ረዳምታ ዕረፍቲ ምሻ ኣላ ናይ 20 ደቂቕ፣ 15 ደቂቕ ዕረፍቲ ንወፀላ። ኣብታ እዋን እቲኣ ትእክብ ኣቢልና ብምኽንያት 60 ዓመት ናይ መምህር እስከ ንሕና ካልኦት ተዘይዘከርዎስ ተኾነ ደቆም ተምሃሮኦም ዝክሮም ይኾኑ ንብል። ካብኡ ተረፈ ንሕና ኾነ ሳርሕቶም ብዓቕምና ደይ ንዝክረሎም ኢልና ንኽብሮም ኢልና ናይ ቡን መደብ ኢና ኣካይድና። በዛ ኣጋጣሚ እውን ነተን ብፆት ተመስግነን። ፅቡቅ፣ ፅቡቅ መምህር። እሞ ንዓኻ ከዓ ክንድኡ ዕድመ ንምነየልካ ኣብዚ ሞያ እዚ። ኣሜን፣ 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 ኣሜን። Thank you, thank you። ብዙሓት ዓሰርተታት ኣሽሓት ዜጋታት ኢኹም ኣፍሪኹም ዘለኹም። በዚ ኣጋጣሚ እንቋዕ ሓጎሰኩም ንብል። ንሕና ከዓ ሕቡናት ኢና። ደቅና ከዓ ትምህሩልና ኣለኹም። ሕጂ ዝሓለፈ ቅንያት ምናልባት ንኽብሪ ናትኩም 60 ዓመት ኢሎም ኣብዚ መምሃራን ተኣኪቦም ናይ ቡን ስነ ስርዓት ኣካይዶም ነይሮም። ንስኹም እውን ኣብ መንጎ ተረኺብኩም ነይርኩም። ርእይቶታት እውን ይህቡ ነይሮም። ከምዚ ንሪኦም ዘለና እዞም መምሃራን ብዛዕባኹም ዘለዎም ተመስጦ፣ ብዛዕባኹም ዘለዎም ኣድናቖት ከምዚ ንሪኦም ዘለና እውን ሂቦም ነይሮም። እንታይ ተሰሚዕኩም መምህር? ሕፅር ኣቢልኩም። ኣዝየ ተዳፋኒቐ። ክሳዕ ክንድዚ ድየ ክብሪ ዘሎኒ ኢለ፣ ክሳዕ ክንደይ ከም ዘኽብሩኒ ብሩህ መረዳእታ ኮይኑኒ። ሕጂ ኣነ እውን ዘንጊዐ እንድየ ጸኒሐ፣ ንእግረ መንገደይ ነዚኦም እውን ክሳዕ ክንደይ ከም ተፍቅሩንን ከም ተኽብሩንን ገሊጽኩምለይ ኢኹም እሞ፣ ኣነ እውን ኣዝየ የኽብረኩም፣ የፍቅረኩም። ክሳብ ብህይወት ዘለኹ ድማ ኣጆኹም ክብለኩም እየ። ካልእ ክገብረልኩም ዝኽእል ነገር ብዙሕ ኣይኮነን፣ ግን ዘበርከትኩሞ ቀሊል ኣይኮነን መምህር፣ ቀሊል ነገር ኣይኮነን። ሞያ መምህርና መሰረት ናይ ኩሉ ምዕባለ እዩ፣ ስልጣነ እውን እዩ። ቀሊል ነገር ኣይኮነን። ንስኹም ዘፍረኹሞም ሃገር የመሓድሩ፣ ሃገር ተረኪቦም፣ ኮታ ዜጋታት ምፍራይ ከም ዝበልኩሞ ብረብሓ ብገንዘብ፣ ከም ምሳኻ ዝነበሩስ እምበር ኣብ ካልእ በፂሖም ኢልካ፣ እዚ ብረብሓ ናይ ገንዘብ፣ ንሓላፊ ሃብቲ ዝሰግሩ ዘለዉ። ንስኹም ግን ክሳዕ እታ ናይ መወዳእታ እዚ ምፍራይኩም ብገንዘብ እውን ዝትመን ኣይኮነን። ስለዚ ዕድመን ጥዕናን ንምነየልኩም መምህር፣ የቐንየልና። ብጣዕሚ ሕራይ፣ ሕራይ፣ የመስግን። ሕራይ መምህር። Thank you, thank you, thank you።